ይበሃል ኣሎ። ብምጥቕላል መልሲ ዝምልከቶ ኣካል ንስማዕ። ትረፍ ኤርትራን ሉዓላዊ ባሕራን፣ ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ፣ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ክልተ፣ መሬት ብሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ? ሰለስተ፣ ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛጊ ሚሳይላት ኣራት ኪሎ ድኹዒ ገብርኦ እዚ ደንቆሮ ዕሸል ይግምቶ ዶ? ኣርባዕተ፣ ኣብ ሰማያት ድሮን ኢማራት ጥራይ ላይሰንስ ዘለወን ዝመስሎ ድሮናት ራሻ ኣብ ሰማያት ኬቭ እንታይ ገይረን? እሞ ሰማይ ኣዲስ ኣበባ ድሮናት ሻዕብያ ዝኽልክል ሴማፎሮ ኢማራት ኣሎ ዶ ኾን እዩ? ቆልዓ በሻሻ ክሓልም ካብ ከኣለ ንሕና ኸስኪ ሕልሙ ንፍትሓሉ። ቶን ዝበዝሕ ድሮን ኣብ ዓለም የለን። ኣብ መዓልቲ 140 ቢልዮን ዶላር ወጻኢ ዝግበሮ ኲናት እዩ ዝካየድ ዘሎ። ኣብ ቃዛ 1000 ኩንታል ቦምባ ንመዓልቲ እንዳወደቐ ብድሮን ብሰማይ ዝውዳእ ኲናት ስለ ዘየለ ግን ኲናት ኣይተወደአን። እዚ ሕልሚ ፕሮስፔሪቲ እሞ እዚ ሕልሚ እዚ ከም ፍቱሕ ተሓሲቡ ምናልባት ብጋህዲ ዝመለቖት ጥይት ናብ ምድሪ ኤርትራ እንተተተኲሳ ግና ከምዚ ክኸውን ኣይክእልን ዶ? እስኪ ክግምቱ ነኽእሎም። ሓደ፣ ምድላዋተይ ወዲኤ ኣለኹ። ንዕርገት ፕሮፓጋንዳ መራጎዲ 66 ላዕለዎት ወተሃደራውያን መኮንናት ምዕዳል ማዕረግ ክብል እንከሎ፣ ጸላኢኻ ብመንጽሩ እንታይ ይገብር ይህሉ ኢልካ ኣይሕሰብን ድዩ? ክልተ፣ እንተወሓደ እዞም ኣብ ታሪኽ ኣፍሪቃ ክስማዕ ስትረፍ ክሕሰብ ዘይእመን ቅያታት ዝገበሩ ኣዘዝ ሰራዊትን ጸጥታን ኤርትራ፣ መሽረፈት ኣሕመድ፣ እዞም መቑሽሽ ኢማራት መባልዕቱ ምዝዋርን ቅርሺ ምእካብን ጥራይ ስርሖም፣ ኣብ ከባቢኦም እንታይ ኣሎ እኳ ክዕዘቡ ዘይክእሉ ናይ ፖለቲካ ድንክታት ሒዙ መጺኡ ምንባሩ እሞ ንዘክር። ሽዑ ቡን ኣቀባቢሎም ፎኾስኮስ ኢሎም ክኸዱ እንከለዉ፣ ብኣንጻሩ ኣጽዋረይ ከርእየኩም ብዝብል ዕድመ ላዕለዎት ወተሃደራውያን ሰበ ስልጣን ሻዕብያ ንምንታይ ከይዶም? እዞም ብጸበል ሳሕል ደሞም ዝጀልሑ መሃንድሳት ኲናት፣ እዞም ንምልኣት ብርሃን ሃገር ዓይኖም ዝነቖሩ፣ ኢዶም ዝሰንከሉ፣ እግሮም ዝተታሕዙ፣ እንተወሓደ ብኣካላቶም ኢሻራ ሓርነት ዝኾነ ስኬጆታት ዘለዎም ኳዕናናት መኮንናት ሃገረይ፣ እዞም እኩባት እዚኦም እንተዕረፉ ዲጋ ምስራሕን ኣብያተ ትምህርቲ ምህናጽን ግዜኦም ዘሕልፉ፣ ሃገር ከይትውረር ኣኽናፎም ዘርጊሖም፣ ከም ንስሪ ምስ ኣኻውሕ ሕሰም ተራጺሞም፣ ክንቲት እርጋኖም ኣራጊፎም መንእሰያት ዝቕየሩ፣ ንጹር ዴፊኒሽን ናይ ስብእነት ዝኾኑ ኣዘዝ ሰራዊት ሃገረይ፣ ታሪኾም ከጽሕፉ ግዜ ዘይብሎም፣ ዝንኦም ክነግሩ ግዜ ዘይብሎም፣ ዝነብሩ ንሓፋሽ፣ ዝቕበሩ ብልቢ ሓፋሽ ዝኾኑ በሃራት ሳሕል፣ ሕቖ ማንም መራሒ ክደርዙ ይኮነን፣ ሕቖ ምስባር ዝቐሎም፣ መንከስ መራሒ ክደርዙ ይኮነን፣ መንጋጋ ክሰብሩ ዝቐሎም፣ ኣብ ብርኪ ማንም ሰብኣይ ክሰግዱ ዘይምብርከኹ፣ ብርኪ ሴሮም ከስግዱ ዝቐሎም፣ ምሽ ከም ሰበይቲ ተወላዊሎም ቀመጽመጽ ክብሉ፣ ዘቕመጽምጽ ፍጡር ኦቶ ኣሲሮም ስብእነቱ ዝመልስሉ ነጋውስ ሳሕል። እዚኦም፣ እዞም ተኣኪቦም ዘለዉ ኣዘዝቲ እዚኦም ፋሕ እንተዝብሉ ናይ ኩለን ሃገራት ኣፍሪቃ ነጋውስ ምኾኑ። ኣብ ኤርትራ ግን ገላዩ ሓፋሽ እዮም። ነዚኦምሲ ከምታ ደረተይ መርቑለይ ትብል ኣመንዝራ መስርሒ ጽዋረይ ከርእየኩም ኢሉ ቀመጽመጽ እናበለ ምስ ዓደሞም፣ ያኸ ሓደ ሰዓት ካብ ስራሕ እንተርሒቖም ዝሞቱ ዝመስሎም መሪሕነት ህዝባዊ ግንባር ኣብ ኢትዮጵያ ተዛዊሮም ጥራይ እዮም ተመሊሶም ኢሉ ዝሓስብ ይህሉ ዶኾን? ካብ ኢትዮጵያ እንታይ ትዕዝብቲ ተማሊኦም ኢሉ ዝሓትትከ ኣሎ ዶ? እዚኦም ንኣኽራናትን ጎላጉልን ጎቦታትን ሰናጭሮን ኣብ ኣእምሮኦም ቀሪጾም ንዓርሞሽሽ ደርግ ወላ ኣምላኽ ሻዕብያ እዩ ስጋብ ዝብል ዝገበርዎ ላዕለዎት ኣዘዝትስ ኣብ ኣዲስ ኣበባ ናይ ወዲ በሻሻ መስርሒ ጽዋር ክዛወሩ እንከለዉ እቲ ኢንፍራረድ ኣዒንቶም ኮላሊቱ ይምርምር ምንባሩ ዝግምትከ ነይሩ ዶ ይኸውን? ሰለስተ፣ ኣየርፖርት ፓኪስታን ካራቺ ፈንጢሱ ኣየር ዝጠለፈ ምኩሕ ስለያ ሻዕብያ 30 ነፈርቲ ደርግ ኣብ ሕምብርቲ መዓርፎ ነፈርቲ ሰምበል ኣትዩ ዝረፍተተ ምዑት መሪሕነት እንተወሓደ ጽርግያ ጅቡቲ ኣዲስ ኣበባ ዓጽዩ ንኢትዮጵያ እቲ ተራ ኦክስጅን ክኽልክላ ከም ዝኽእል ክግምት ዝኽእል ይህሉ ዶ? ኣርባዕተ፣ ሰራዊት ኤርትራን ሰራዊት ትግራይን ሰራዊት ፋኖን ሰራዊት ሸኔን ሓደ ዓይነት ሚሊታሪ ገይሩ ምድራዊ ገሃነብ ክሰርሕ ኢሉ ዝሓስብከ የለን ዶ? እዚ ናይ ምድሪ ስእሊ እዩ፣ ናይ ሰማይ ድማ ነሓስ። ሓሙሽተ፣ ናይ ውክልና ውግእ ትርጉሙ ይፈለጦን። ቀይሕ ባሕሪ ምትንካፍ ማለት ሩስያ፣ ስዑድያ፣ ግብጺ፣ ቻይና ከይተረፈ ሓያላት ሃገራት ረብሓታተን ንምሕላው ንሳልሳይ ውግእ ዓለም ልምምድ ክገብራ ክዕድም ምዃኑ ኣይግንዘብን ዶ? ብዛዕባ ኣሜሪካ እውን ሓዙ ደዓኛ ዝኾነ ወረ። Eritrea US Relations ኣብ ትሕቲ ዝብል ብሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ መንግስቲ ኤርትራ ምስ ኣማኻሪ ፕረዚደንት ሕቡራት መንግስታት ኣሜሪካ ኣብ ጉዳይ ኣፍሪቃ መስዑድ ቦውሎስ ወግዓዊ ርክብ ኣካይዱ። እቲ ብ25 መስከረም 2025 ጎኒ ጎኒ መበል 80 ዋዕላ ሕቡራት ሃገራት ተኻየደ ርክብ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ እተመርሐ ልኡኽ መንግስቲ ኤርትራን ኣማኻሪ ፕረዚደንት ሕቡራት መንግስታት ኣሜሪካ ኣብ ጉዳይ ኣፍሪቃ መስዑድ ቦውሎስን ንዓመታት ሓሽኪሩ ዝጸንሐ ዝምድና ኤርትራን ኣሜሪካን ንምምሕያሽ ዝዓለመ ምንባሩ ተገሊጹ ኣሎ። ኤርትራን ኣሜሪካን ድሕሪ ዓመታት ንፋልማይ እዋነን ብደረጃ ላዕለዎት ሰብ መዚ መንግስታት ከም ዝኣመሰለ ወግዓዊ ርክብ ዘካይዳ ዘለዋ። ቅድሚኡ እውን ሚኒስተር ዑስማን ሳልሕ ብ24 ነሓሰ 2025 ምስ ፍልይቲ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ኣንተ ወበር ተራኺቡ ብዛዕባ ኤርትራን ቀጽሪ ሕብረት ኤውሮጳን ዘሎ ህልው ዝምድናን ምትሕብባር ጸጥታዊ ኩነታት ዞባና ቀርኒ ኣፍሪቃን ቀይሕ ባሕርን ወዘተ ሓሳብ ንሓሳብ ክቀያየር እንከሎ ምስ ሚኒስተር ጉዳያት ወጻኢ ሽወደን ሚስ ማርያ ማልመር እውን ተራኺቡ ዘትዩ። ኣሜሪካ ከይትዋግኡ ኣሃዱታት ኢልና እቶም ብቐረባ ዝመርሑ ዝነበሩ ንመዲድ እውን ስርየስ ዝኾነ መምርሒ ሂቦም ካብኡ ተረዳዲእና ተመሊሶም ከይዶም። ክንዋዕም እንተንደሊ ደኣ 30 40 በብኸባቢኡ ዝመፁ ንምውቃዕ ከመይ ገይሩ ይጠፍአካ? ሶ ንሕና እውን ክንዲ ዝተኻእለ መጠን ካብ ውግእ ወፃኢ ክትፍታሕ ኢና ንፅዕር ዘለና። ብዋናነት ግን ህዝቢ ትግራይ ይፅዓር ይመለሱ። ምክንያቱ ብዙሕ እንተኣሽሙ እዩ ዘለዎም። ገሊኦም ኮነ ኢሎም ብደንብ ተዓሲቦም ክዛእምዛእ ዝኸዱ ኣለዉ። ዝበዝሑ ደንገርገር ኢሎም እዮም ብምድንጋር ዝኸዱ እዮም ዝበዝሑ። ገለ ገሊኦም ከዓ ኢኮኖሚክ ፀገም ሃልይዎም ኣብቲ ነፍቲን ምርጋፅ እውን ኣሎ። ሶ እቶም ኮንሸስ ዝኸዱ ውልቀ ሰባት ናይ ባዕሎም ጉዳይ፣ እቲ ዝበዝሕ ግን ብርግፀኛነት ክመፅእ ዝኽእል እዩ። ሶ ንፅዓር ንፅዓር ይመለሱ። ተመሊሶም ከመይ ማነጅ ንግበሮም ናይ ባዕሉ ፕላን ኣለዎ፣ ብኡ ማነጅ ይግበሩ፣ ኣካል ህዝቢ ትግራይ እዮም። ስለዚ ኣብኦም ዝተፈለየ ፅልኣት ከምዚ ግዛዕ ምዛዕ ኣይኮነን። ዝኸኣልናዮ ኩላህና ንፅዓር በዚ ኣጋጣሚ እዚ ክብል ደሊ እየ። ዝተረፈ ክብርታትና ኣለዉ። ብሄራዊ ክብርታትና ብግልፂ ዝፍለጥ እዩ። መንነት ኣለና ንሕና ተጋሩ ኢና። ግልፂ መጀመርያ ከም ተጋሩ ደው ንበል። በቃ ድሕሪኡ እዩ ዝመፅእ ካሊእ። መራሒ ንምዃን ኣብ ፓርቲ ሃሎ ኣብ ሰራዊት ሃሉ ኣብ መንግስቲ ሃሉ ሓንቲ እያ። መጀመርያ ንባዕልኻ ዲፋይን ግበር። ንባዕልኻ ዲፋይን ዘይገበርካ እገለ ናይዚ እገለ ዘይትብልካ ኣይኸውን። መጀመርያ who am I፣ መን ኢኻ ንስኻ? ንባዕልኻ እንታይ ኢኻ? እንታይ ኣቋምካ? ንስኻ ንባዕልኻ ደው እንተልካ ኢኻ ካሊእ ክትሕግዝ ትኽእል። ይከኣልካ እዩ ኢለ እየ ዝኣምን። ምክንያቱ ሕዚ ቁሩብ ምድብልላቕ ኣሎ። ምንም ሓቢርና እንቃለሶ ስለ ዝኾነ በዚ ኣጋጣሚ እዚ እውን ህዝቢ ትግራይ ብምሉእ ዝውክል ኣባል ኣብዚ ስለ ዘሎ ወይ ምምሕዳር ኣባላት ብፆት እውን ስለ ዘለኹም ንባዕልና መጀመርያ ደው ኢልና ካብኡ ከዓ ውዳበና ክነፅንዕ፣ ብብሄራዊ ውዳበና ክንኮርዕ፣ ንዕኡ ክነጥንክር፣ መንግስትና ክንሕግዝ ናትና እዩ። ምክንያቱ ኣነ ግዝያዊ መንግስቲ እንዳተባሃለ ንወይኑ ፖለቲካዊ ፓርቲ ንወይኑ ሰራዊት ዝበሃል ኣይርድአን ፐርሰናሊ። ናይ ሓባር ተቋምና እዩ እቲ ግዝያዊ መንግስቲ እውን ንቃለሰሉ ከዕውቶ። ምክንያቱ መንግስታዊ ግልጋሎት ተዘይሂብካ ምንም ክትገብር ኣይትኽእል። ፍትሒ ይነግስ፣ ልምዓት ይመፅእ፣ ሕውየት ይመፅእ፣ ሰራዊት ክተዳሎ ኣይትኽእል። ኩሉ ነገር ተመሊሱ TPLF እውን ናብ ፀገም ክኣቱ እዩ። ሰራዊት እውን ተመሊሱ ናብ ፀገም ክኣቱ እዩ። ስለዚ መንግስታዊ ተቋምና እውን ነጥንክር። ኣብኡ ዘሎ ሽግርና እውን ምክንያቱ ምስ ፍትሒ ተታሒዙ መዓት ፀገም ይረአ ኣሎ፣ ይፍለጥ እዩ። ህዝቢ ትግራይ እንድሕር ደው ኢሉ ከዓ ክዕረ እዩ። ምክንያቱ ናበይ ከይኸዱ እቶም ኣብኡ ዘለዉ ደቅና እዮም፣ ኣሕዋትና እዮም። ካብ ምፅልላእን ምድፍፋእን ዝመፅእ ዘይኮነ ክሊር ኣቋም ትሕዝ፣ ኣብቲ ዝሓዝካዮ ኣቋም ተመስሪትካ ከዓ ንተኣኻኸብ ዝብል እውን ይድግፍ እየ። ብዝተረፈ ግንባርን ደጀንን ታሪክ ሰሪሕና ኢና ትማሊ። ደጀን ዘለና ኣይትረስዑና ዝብል ሓሳብ ቀሪቡ ኣሎ። ከመይ ጌርና ክንረስዕ? ናበይ ክንከድ? ደጀን ዘለኹም ተጋደልቲ እውን ህይወትኩም ብምሉእ ዘሕለፍኩም ወይ ኣካልኩም ጎዲንኩም ተመለስኩም ኣለኹም፣ ቀደም ተቓለስኩም ኣለኹም። ሓደ ነገር ግን ልቢ ንበል፣ እቲ ሰራዊት ባዕሉ እቲ ሕጂ ዘሎ ኣብ ግንባር ኣብ ፅቡቕ ማሕበራዊ ኢኮኖሚ ኩነታት ኣይኮነን ዘሎ። በዚ ኣጋጣሚ እዚ ተንኪ ክብል እፈቱ። በብኸባቢኡ ኣብ ገጠር ኣብ ገዛኹም እዮም ዘለዉ እቶም ተጋደልቲ። ዝጸገሞም ክዳን ትኸድንዎም፣ ተብልዕዎም፣ ተሃድሶ ክብሉ ያውም ይበዝሐኩም እኳ ይኸውን፣ ትጭነቑ ትኾኑ። ግን ኦረዲ ሰራዊት ዘላቶ ጸገም ንሳ እያ። መንግስቲ ዝድግበሉ ዝተወሰነት ባጀት ኣላ፣ ኣይተኣኽሎን። ሶ ኦልሞስት ብዘይምግናን እቲ ሕጂ ዘሎ ሰራዊት በብኸባቢ ዳርጋ እቲ ሕብረተሰብ ይኽኢልዎ ዘሎ። ዳርጋ እቲ ሕብረተሰብ ይኽኢልዎ። ክስልጥን እንተኢሉ መሰናኽል ይሰርሐሉ፣ ቱታ እንተኢሉ ቱታ ይኸድኖ፣ ጫማ እንተኢሉ ጫማ ይኸድኖ እንዳረኣየ ክብሪ ይሃበልና። እዚ ኸኣ ሓቢርና ከምኣ ስለ ዝኾንና፣ እቲ ዝቐረየ ህይወትና እውን ሓቢርና ክነብሎ ኢና። ሓደ ነገር ምባል እየ ዝኽእል። ምስ ሰራዊት ተተሓዘ ተጋደልቲ ኢና፣ ምሳኹም ዝዓበና ኢና፣ ደቅኹም ኢና፣ ኣሕዋትኩም ኢና፣ ንገለገሌኹም ከኣ ወለድኹም ኢና። ጥፍኣታት ተሃልዩና ምሳኹም ንተኣራረም። ግን ደጊመ ደጋጊመ ብጣዕሚ ክባር ዝኾነ ናይ ሕብረተሰብ ክፍሊ እንተሃልዩ ኣብ ትግራይ ሓደ እቲ ሰራዊት እዩ። ምክንያቱ ትፈልጥዎ ኢኹም። ኣብ ደርጊ እውን ዝነበረ እዩ፣ በተለይ እቲ ኣመራርሓ፣ ምስ ኤርትራ ዝነበረ ውግእ እውን ዝነበረ እዩ። ደባይ ውግእ ይፈልጥ፣ መደበኛ ውግእ ይፈልጥ፣ ናይ ከተማ ውግእ ይፈልጥ፣ ኣናእሽተይ ውግእ ይፈልጥ፣ ኦፕሬሽን ይፈልጥ፣ ስትራተጂ ይፈልጥ። ከምዚ ዓይነት ናይ ውትድርና ሞያ ዘለዎ ኣብ ዓለም እንድዒ ዝርከብ እውን ኣይመስለንን። ሶ ብጣዕሚ ክባር ሰብ እዩ። እዚ ክባር ሰብ እዚዩ ህዝቢ ትግራይ ብዝኾነን ዘይኮነን ሞራሉ ተሓልዩ ሰራዊት እዚ ንክቕፅል ግን ናይ ኩላህና ሆምወርክ ይኹን። ከምኡ ከም እትኣምኑ ከዓ ይበል እየ። በዚ ኣጋጣሚ እዚ ክሳብ ሕዚ ዝግበር ዘሎ እውን የቐንየልና። ቀፃሊ እውን ምስ መዓት ፀገሙ፣ እቲ ፀገሙ እንዳነቐፍና፣ እንዳኣረምና፣ በብውዳብኡ እንዳስተኻኸልና፣ ኣነ ኣብኡ ፀገም የለን ክብል ኣይኮንኩን። ንሕና እውን ንዕሪ ክንዕሪ ተመኻኺርና፣ ግን ሰራዊት እዚዩ ህዝቢ ትግራይ ከምታ ናይ ቀደሙ ብጥንቃቐ ዝሓዞ ብጥንቃቐ መኸትኡ መወዳእታ ክሳብ ዘብፅሕ ሕጋዊ ፖለቲካዊ ዕልባት ክሳብ ዝረክብ ጉዳይና ንሳ ኢና ንደሊ። ድሕሪ ሕጋውን ፖለቲካውን ዕልባት ናይ ህዝቢ ትግራይ ጉዳይ እንታይ ኢና ንመረፅ? ሪፈረንደም ናብ ነፃነት ወይ ሪፈረንደም ፓርት ኦፍ ፌደሬሽን? እዚ ህዝቢ ትግራይ ይወስኑ። ሓዲኡ ግን ዕልባት ይርከብ። ሉዓላውነትና ክሳብ ንረጋገፅ እንታይ ህዝቢ ምዕራብ፣ ህዝቢ ፀለምቲ፣ ህዝቢ ራያ መሊኡ መልክዕ ክሳብ ዝሕዝ መልክዕ ይሓዝ። ናይ ተጋሩ ፖለቲካውን ማሕበራውን እና ካልኦት ሕጋዊ ጉዳይን ቁመና ኣይተታሕዘን ዘሎ። ሶ ቁመንኡ ክሳብ ዝሕዝ እንታይ ዘይፍለጥ ምሽጥር ደለዩ? እዚ ቁመና እዚ ከይንሕዝ እኮ እዮም ንTPLF ሰሪዞማ ሆሆ ኢሎም። ዋይ ግልፂ። ሶ ፖለቲካዊ ቁመና እውን ክህልዎ ኣለዎ ህዝቢ ትግራይ። ሕጋዊ ክኾን ኣለዎ። ካልኦትና ዜጋታት እንበሃል እውን ዘለና ኣቋም ንሓዝ፣ ንሰባሰብ፣ ዘን መጻኢ ዕድልና ምስ ህዝቢ ትግራይ ንማኸር። እዚ ጸገም የብሉን። እዚ ክሳብ ዝኸውን ግን እዚ ሓይሊ እዚዩ ብጣዕሚ ብጣዕሚ ኢምፖርታንት እዩ ንህዝቢ ትግራይ። ኮንሸስ ኮይንና ጸገማቱ እንዳፈታሕና ሓቢርና ሒዝናያ ንኺድ። ብዝተረፈ ብዛዕባ ሰላም ብዙሕ ግዜ እዩ ዝለዓል ነይረ ኣብዚ መድረኽ። ሰላም የድልየና እዩ፣ ሰላም የድልየና እዩ፣ ሰላም እሺ። ሰላም ዝመጽእ ከምዚ እንትንእከብ እዩ። ሰላም ዝመጽእ፣ ሰላም እንትመጽእ ናይ ጸጥታ ተቋማትና እንትንሕሉ እዩ። ሰላም ዝመጽእ ምስ ህዝብና ተራዳዲእና ሰናይ ምምሕዳር ኣንጊስና እሂን ምሂን ኢልና ቀበሌ ድያ ጣብያ ድያ ወረዳ ድያ ዞባ ቀጥ ክትብል ከላ። ናይ ዓሰብ ጉዳይ፣ ናይ ቀይሕ ባሕሪ ጉዳይ ፀየቕቱ ሻዕብያ እዮም። ምኽንያቱ እዚ ወደብ፣ እዚ ቀይሕ ባሕሪ ዕዳጋ እምበር ፖለቲካዊ ማእከል ኣይኮነን። ዕዳጋ እዩ። ኢሳያስ ግን ሕሙም ስለ ዝኾነ፣ ይፀርፎ ኣይኮንኩን ዘለኹ፣ ሕሙም እዩ። ናርሲስቲክ ሜንታሊቲ ዲስኦርደር ኣለዎ። ኣነ ቁኒዐ ዓለም እያ ተጋግያ እዩ ዝብል። ወያነ ኢትዮጵያ ተጋግዮ እምበር ኣነ ትኽክል እየ ነይረ እዩ ዝብል። ዝኾነ ሰብ ምስኡ ማዕረ ኢሉ ይሓስብ እዩ። ክገዝኣካ፣ ክጭፍልቐካ፣ ክረግፀካ እዩ ዝብለካ። መሳርሕቲ ክኸውን ኣይክእልን እዩ። ገዛኢ ጥራይ ክኸውን ዝኽእል። ስለዚ ሕጂ ናይ ኢትዮጵያ ናይ ቀይሕ ባሕሪ ሕቶ ኢሳያስ ክምልሶ ዓቕሚ የብሉ። ሻዕብያ ክምልስዎ ዓቕሚ የብሎም። ንሕና ሓደ ጠለብ ኣቕሪብና ኣለና። ረጅም ቸንጅ ይገበር፣ ስርዓታዊ ለውጢ ኣብ ኤርትራ ይገበር። ናይ ቀርኒ ኣፍሪቃ ኩሎም ኣካላት ኣብዚ ታሪክ እዚ እጃሞም ይፃወቱ። ናይ ማይና ናይ ወደብና ሕቶታት ባዕልና ክንምልስ። ምክንያቱ ኢሳያስ ብሓደ ቆልዓ ገይሩ እዩ ዝምልሰልካ። ደም ዝፈሰሶ ቀይሕ ሕብሩ ቀያሕትን ፀለምትን እዮም ሓሊፎምሉ እዩ ዝብለካ። ዕዳጋ እዩ እዚ። እንታይ ሂብካ እንታይ ትወሃብ። ሰብ እንድሕር ናተይ እዩ ኢልካ ከዓ ታሪካዊ ጭብጢ የምፅእ፣ ሰነድ የምፅእ። ትራምፕ እኮ ካናዳ ናትና እያ ይብል ኣሎ። ካናዳውያን ታሪክ ኣምፅኦም ኢሎም፣ ጭብጢ ኣምፅኦም ኢሎም። ፓናማ ግሪንላንድ ክንወስዶ ኢና ይብል ኣሎ። ታሪክን ጭብጥን ኣምፅኦም ኢሎም። ስለዚ ሕጂ እዚ ሻዕብያ ብዓሰብ ይግደሱ እዮም እሞ ስጋብ ኣሜሪካ ወሲዶም ንዓሰብ ክዛረብሉ እዮም ንቀይሕ ባሕሪ ኢልካ ኣይሕሰብን እዩ። ኣይግደሱሉን እዮም። ኢሳያስ እውን ኣብ ሳልሳይ ወራር ዓሰብ ሃብዎም ንኢትዮጵያ ግደፍዎ ኢልዎም። ኣብኡ ዝነበሩ ወታደራት መራሕቲ ከም በዓል ሳልሕ ዑስማን ከም በዓል ቻይና እዮም ተዋጊኦም ስጋብ መወዳእታ ተኸላኺሎም። ዝመውት መይቱ፣ ስንክል ስንኪሉ፣ ዝድሕን ድሒኑ። እዚኦም ብዛዕባ ዓሰብ ብዛዕባ ባሕሪ ሓሲቦም ኣይፈልጡን። መዓስ እዮም ዝሓስቡ እንተ ኢልካ ንፖለቲካዊ ከይዲ ዝጠቕሞም እንተኮይኑ፣ ኣብ ስልጣን ዘቐፅሎም እንተኮይኑ፣ በቃ ኣብ ስልጣን ዘቐምጦም ንህዝቢ ኤርትራ ክገዝኡ ዕድል ዝፈጥረሎም እንተኮይኑ ጥራሕ እዮም ከም መሬቶም ዝሓስብዎ፣ ከም ዓዶም ከም ናቶም ዝሓስብዎ። ዘይጠቕሞም እንተኮይኑ ኣይጠቕሞም እዩ። ኣብ ሳልሳይ ወራር ንስልጣንና ክትንክፍ እዩ ንሳ ሒዞም ስቕ ዝብሉ ተኮይኖም ናይ ኢትዮጵያ ይሓዝዋ ኢሉ ኢሳያስ ወሲኑ እዩ። ኣነ ንክስታይ ዝብሎ ዘለኹ ይኮነ፣ ወሲኑ ወተሃደራት እዮም ደቅናን ብፆትናን ኣጥፊእና ኣብዚ ኣይንእለን ኢሎም በቃ ለይትን መዓልትን ኣብኡ ተዋጊኦም። ስለዚ ሕጂ ኢሳያስ ከም ሓላዊ ዓሰብ ኣምፂኻ ምስ ኣሜሪካ ክደራደር ምስ ናይ ኢትዮጵያ መንግስቲ ክደራደር ገለ ኣይሓስቦን፣ ኣይፈልጦን እዩ ከማን እቲ ቦታ ኢሳያስ። ስለዚ ንስኻ ብፀሮና ብዛላምበሳ ብዓዲ ኳላ ከይትመፆ እዩ ዝሕሉ እምበር ብዓሰብ ዋላ ሓንቲ ንኢሳያስ እንታይ ዝገብረካ። ግን ንሕና ኢና መንእሰያት፣ ንሕና ኢና መፃኢ፣ እቲ ዕድል ናትና እዩ። ናይ ኢትዮጵያ ይኹን ናይ ዓለም ሕቶ ኣብ ኤርትራ ዘሎ ከዓ ብናይ ዓለም ለኸ ስምምዕ ብናትና ውዑል ብናይ ህዝብና ሰናይ ፍቃድን ምርጫን ክነመሓድሮ።